ደሓን ዶ ኣለኹም? ሰላም ክትህልዉ ሰብ ሙሉእ ተስፋ ኢና። እሞ ሎማዓንቲ ምሳኹም ኮይነ ክሰርሓ ኣዳልያ ዘለኹ ብጣዕሚ ብጣዕሚ ጠቓሚት ዝኾነት እያ። ውፅኢት ዝረኣኹላ ማለት እዩ። ንዝተፈለየ ንዝተፀገመ ሰብ ናይ ምሕያኽ ይኹን ናይ ምስትምቓር ይኹን ፀገም ዘለዎ ሰብ ማለት እዩ። ወይ ድማ ንዝፀልኦ ሰብ፣ ንዝፀልኦ ነቲ መግቢ እንድሕር ዳ ፀሊእዎ ሓቢእኻ ከመይ ጌርካ ትህቦ ማለት እዩ። ብሓፂሩ ሲ ንዝሓመመ ሰብ ቴክ ኬር ክንገብር ከለና፣ ክንሕግዝ ከለና ንገብሮ ማለት እዩ። ኣነ ዝጥቀመሉ ማለት እዩ። ውፅኢታዊ ኮይኑ ከዓ ረኺበዮ ማለት እዩ፣ ንዝሓመመ ሰብ ማለት እዩ። ስለዚ ኣነ ጠቓሚ ኮይኑ ስለ ዝረኸብክዎ ከዓኒ ንዓኹም ከዓ ይጠቕመኩም እዩ ኢለ ይሓስብ። ንዝተሸገረ ሰብ ማለት እዩ። ካብ ቤተሰብካ እንድሕር ደኣ ሓደ ሰብ ሓሚሙ፣ እንድሕር ደኣ ተሸጊሩ፣ ክወስዶ ዝኽእል ነገራት እንድሕር ክወስድ ዘይክእል ኮይኑ፣ እሞ ከዓኒ ብዓይቢ ሕማም ዝተጠቕዐ እንድሕር ደኣ ኮይኑ ትጥቀመሉ ነገር ማለት እዩ። ስለዚ ንዓኣ ንምስራሕ ዘድልዩና ከዓኒ ከርእየኩም እየ። ንዑ ምሳይ። ሕጂ እተን ዝበልኩኹም ዘዳለኽዎን ማለት እዩ። ቀዳማይ ችክን ንሀለ፣ ኦርጋኒክ ችክን። ካብዚ ችክን ጌርና፣ ካልኣይ ከዓ ዝኾነ ከዓኒ እዚ ከዓ ግሉተን ፍሪ ኦትሜል ማለት እዩ። ግሉተን ፍሪ ዝበለፀ እዩ ንኩልና ማለት እዩ። ንሕሙማት ጥራሕ ዘይኮነሲ ንኩልና ፅቡቕ እዩ። እንተዘውተርናዮ ዝበለፀ እዩ ኮይኑ ይስምዓኒ ንዓይ። ንሀለ ግሉተን ፍሪ ኦትሜል ክንጥቀም ኢና። ስነመን ከዓኒ ብንእሽተይ ማንካ ናይ ሻሂ ንጥቀመላ፣ ብኣ ፍርቂ ክንጥቀም ኢና። ስነመን ከዓኒ ሽኮር ዘለዎም ብጣዕሚ ብጣዕሚ ፅቡቕ እዩ። ወላ ንኩሉ እውን ፅቡቕ እዩ። እዚኣ ከዓኒ ርብዒ ናይ ማንካ ከዓኒ ዝተጣሕነ ኣበሱዳ ከዓ ክንሕውሰላ ኢና። እቲ ምኽንያት ከዓ ክገልፀልኩም እዩ ክንሰርሖ ከለና። እዚኣ ከዓ ክልተ ማንካ ከዓ ሽያ። ሽያ ከዓ ብጣዕሚ ፅቡቕ እዩ ንኩሉ ሰብ፣ እንተተጠቐምናሉ ፅቡቕ እዩ። ለሚን ከዓ ሓንቲ ለሚን፣ ነዚ ችክን በዚ ለሚንን ጨውን ገይረ ሕፅብ ከብሎ እየ። ጨው ከዓ ንህለ ግን ጨው ከይበዝሐ፣ ወላ ኣለዎን የብሉን እንተገበርናዮ ዝበለፀ እዩ። ብፍላይ ንዝሓመመ ሰብ ወላ ብዘይ ጨው ተሰራሕናዮ ፅቡቕ እዩ። ግን ቀንዲ ግን ቀሪበ ዘለኹ ነዚ ችክን ለሚንን ጨውን ገይረ ክሓፅቦ እየ። ኦኬ። እዚአን ከዓ ቁሩብ ብሉቤሪ፣ ብሉቤሪ ከዓ ብላዕሊ ንስንስ ተብለሉ። ካብ ብኣካሉ በብበይኑ በብሓደ በብሓደ ምብላዕ ስለ ዝኣብዮም፣ ስለ ዝፀልኦ ዝሓመሙ ሰባት፣ እዚአን ምስኣ ንስንስ ተብለን፣ ምስኡ ምስቲ ኦትሚል ሽዑኡ በብሓደ ኩላሶ ይበልዖ። ፀባ ከዓኒ ቁሩብ ፀባ፣ ንእሽተይ ኩባያ፣ ሓንቲ ኩባያ ንህለ። ንእሽተይ ኩባያ እያ የድልየና ማለት እዩ። ባናና ከዓ ቀሪበ ኣለኹ፣ ብላዕሊ ንስንስ ክነብለሉ ኢና። ሕጂ ኣነ ፍርቂ ፍርቂ እየ ክገብራ፣ ፍርቂ ባናና ክገብረሉ እዩ። ሕጂ ኣብዚኣ ጌርና ነዛ ችክን ክንሓፅባ ኢና። ችክን ከዓኒ ብግላብ ተሓዝናዮ ከዓ ዝበለፀ ማለት እዩ። እቲ ግላብ ከዓ ናይ መግቢ ክኸውን ኣለዎ። ኩሉ ችክን ኣይንጥቀምን ኢና። ንሓደ ሰብ እየ ኣነ ክሰርሕ ለልየ ዘለኹ። ሕጂ ንሓደ ግዜ ዝጠቕሞ እዚኣ ክገብር እየ ማለት እዩ። እዚአን ክገብር እየ። ጨው ክገብረሉ እየ። ሓፅበ እየ ጨውን ለሚንን ገይረ ሓፅበ እየ። ለሚንን ጌርካ እንተሓፂብካዮ ነቲ ስብሒ ዘሎ ናይቲ ችክን፣ ነቲ ስብሒ ኩሉ ብልዕ ኣቢሉ እዩ ዘውፅኦ። ሕጂ በዚ ገይረ፣ በዚ ለሚን፣ በዚ ገይረ የብሎ ማለት እዩ። ለሚን ብጣዕሚ ፅቡቕ እዩ ንኩሉ ነገር። እዚኣ ገይረ ለሚን ገይረሉ፣ ማይ ከዓ ይገብረሉ ቁሩብ ማለት እዩ። ሕጂ ከምዚኣ ገይረ ሓደ 10 ደቂቕ የፅንሖ። ድሓር ሕፅብ የብሎ፣ እዚ ዘየድሊ ዝኾነ ውፅእ ኣቢለ፣ ስብሑ ድዩ ገሊኡ ኩሉ ሕፅብ ኣቢለ ኣውፂአ፣ ቁሩፅ ቁሩፅ ኣቢለ ፍርያ ፍርያ ኣቢለ ከብስሎ እየ። ምሳኹም ኮይነ ክትርእዩኒ ኢኹም። እቲ ምኽንያት ኩሉ ክትርእይዎ ኢኹም። እሞ ንህለ እቲ ችክን ሕፅብ ኣቢለዮ፣ ኣፅርይ ኣቢለዮ ማለት እዩ። ብክልቲኡ ገፁ ንህለኩም ስብሒ ዝበሃል ዘይብሉ ገይረ ሕፅብ ኣቢለ ኣፅርየዮ። ሕጂ ቁርፅ ቁርፅ ኣቢለ ኣብዚ ከብስሎ እየ። መታን ክጠሓነልና ከብስሎ እየ። ኣፍርያ ኣፍርያ ኣቢለ ኣብቲ ኣብቲ ማሽን መታን ክብለልና ከምዚ ገይረ ፍሩይ ፍሩይ። ብለሚንን ጨውን እንተ ሕረዳ ሓፂብካዮ ችክን ወላ እቲ ናቱ ፍሌቨር ጥዑም እዩ ዝኸውን፣ ብጣዕሚ ጥዑም እዩ ዝኸውን። ከምዚ ሽኮር ሽኮር ኣይብልን እዩ። ወላ ፀብሒ ደርሆ ክንሰርሕ ከለና ብለሚንን ጨውን ክንሓፅቦ ኣለና። ስለዚ ከምዚኣ ገይረ ፍርያ ፍርያ ኣቢለ ኣብዚኣ ድስቲ ከብስሎ እየ። ኣብዚኣ ማይ ቀሪበ ፀኒሐ ኣለኹ። ኣብዚኣ ድስቲ ብስል ኣቢለ፣ በቃ ኣብዚኣ። ሕጂ እዚ ችክን ምስ በሰለ 10 ደቂቃ ከብስሎ፣ 10 ደቂቃ ኣብሲለ ክጥሕኖ እየ። ክጥሕኖ ከለኹ ከዓኒ ስለ ፅቡቅ ገይረ ዝሓፀብክዎ እቲ መረቁ እቲ ናቱ ማይ ክጥቀመሉ እየ። ኩሉ ክጥቀመሉ እየ። ካብዚ ዝጓሓፍ የለን። ምክንያቱ ፅቡቅ ገይረ እየ ሓፂበዮ። ብኡ ገይረ ጥሒነ ሽዑ ደሓር ነቲ ኦትሜል ብኡ ክነብስሎ ኢና። ክትሪእዎ ኢኹም። ሕጂ እቲ ዝሓመመ ሰብ ከዓኒ ስለ ዝተጣሕነ ኦትሜል ኢልካ ኢኻ ትህቦ ማለት እዩ፣ ነቲ ሰብ ማለት እዩ። ነቲ ናይ ችክን ጨና ክጠፍኣልና ከዓኒ ቁሩብ ስነመን፣ ቁሩብ እዚ ኣወስላ ንገብረሉ ማለት እዩ። ነቲ ጨና ክፀልኦ እንድሕር ብጣዕሚ ዝፀልኦ ኮይኑ እቲ ሰብ ማለት እዩ። ግን ዝሓመመ ሰብ፣ ስፔሻሊ ሽኮር ዝሓመመ ፕሮቲን የድልዮ እዩ። ኢንሱሊን ዝወስድ ሰብ፣ ከኒና ዝወስድ ሰብ፣ ብሓፈሻ እንድሕር ደኣ ሽኮር ኣልዩካ ፕሮቲን የድልየካ እዩ ግድን ግድን። ስለዚ ፕሮቲን ስለ ዘድሊ ተጣቢብና፣ ንዝሓመመ ሰብ ተጣቢብና ክንህቦ ኣለና። ፕሮቲን የድልዮ፣ ኣሕምልቲ የድልዮ፣ ፍሩታታት የድልዮ። ግን ከመይ ጌርና ንህቦ ተጣቢብና፣ ናይ ኣሕምልቲ ከዓ ከርእየኩም እየ። ከመይ ጌርካ ኣሕምልቲ እቲኻ ከይፈለጦ በቲ ዝደልዮ ንሱ ነገራት ጌርካ ትህቦ ተጣቢብካ ክንሰርሖ ኢና ብሓደ ኮይና። እቲ ኣነ ዝጥቀመሉ ማለት እዩ። ኣነ ዝጥቀመሉ ንዓኹም ይጠቅም ኢለ እየ ዝሓስብ። ስለዚ ከምዚኣ ገይረ ከዓኒ ናይ ብሓቂ ውፅኢታዊት ኮይና ረኺበያ ማለት እዩ። ስለዚ ብሓደ ኮይና ክንሰርሓ ኢና። ችክን ትብሰለልና ተፀበዩ 10 ሚኒት ኣለኩም። ይበስል ኣሎ። 5 ሚኒት ገይሩ ኣሎ። 10 ሚኒት ክንፅበዮ ኣለና ክበስለልና፣ ፅቡቅ ገይሩ በስለልና። ሓር ምስ በሰለ ያለ ከምዚ ትሪእዎ። እዚ መረቆ ከዓኒ ክንጥቀመሉ ኢና ከምቲ ዝበልኩኹም። ዘይቲ ምግባር ገለ ኣየድልየናን እዩ ንሀለ። ጨው እውን ኣይንገብርን ኢና፣ ምክንያቱ ጨውን ለሚንን ገይረ ስለ ዝሓፀብክዎ እዚ ችክን፣ ንዝሓመመ ሰብ ከዓ ጨው ከዓ ብዙሕ ኣድላይ ኣይኮነን እየ ዝብል ኣነ ማለት እዩ። ንዓና ክንገብረሉ ንኽእል ኢና እዞም ጥዑያት። ንዝሓመመ ሰብ ግን ብዙሕ ጨው ኣየድልዮን እዩ። ብለሚንን ጨውን ስለ ዝሓፀብኩ ኣነ ሕጂ ጨው ኣይገብረሉን እየ። ግን እዚ ማይ ናቱ ግን ክጥቀመሉ እየ። ሕጂ ንሀለ፣ በቃ በሲሉ ኢለ ኣነ ወዲአ ኣለኹ። ከጥፍኦ እየ ሕጂ። ንሀለ ብጣዕሚ ፅቡቅ ኮይኑ፣ ሕጂ ከጥፍኦ እየ። ግን ኣዝሒለ ክንጥሕኖ ኢና ማለት እዩ። ሓዊ የጥፍኦ ኣለኹ። ዝሕለልና ኢና ኣዝሒልና ጥሒና ኦትሚል ክንሰርሕ ኢና። ኦትሚል ግሉተን ፍሪ ኦትሚል። ስለዚ ተፀበዩ ሕጂ ከዓ ኣናዘር 10 ሚኒት። እሞ ሕጂ እቲኣ ችክን ኣብሲልና ዝሒላ ተፀቢያ ንሀለ ዝሒሉ፣ ሕጂ ክንጥሕኖ ኢና። ኣለኩም ፅቡቅ ኮይኑ ብጣዕሚ ወላ እቲ መረቁ ደስ ይብለካ። ረእይዎ ሕጂ እዚ መረቁ ከምቲ ዝበልኩኹም ኣይንጉሕፎን ኢና። ኣብዛ ንእሽተይ ማሽን ገይረ ክጥሕኖ እየ። ጥሒነ፣ ኩሉ ሙሉ ጥሒነ ክጥቀመሉ እየ። ወላ እቲ መረቁ ብኡ ገይረ እየ ክጥሕኖ። እቲ ችክኑ ኩሉ ከምቲ ዝበልኩኹም፣ ንብዙሓት ሰባት ተደሊኹም ብብዝሒ ክትጥቀሙ ትኽእሉ ኢኹም። ኣነ ከም ዝበልኩም ንሓደ ሰብ ኢለ እየ ዝሰርሓ ዘለኹ። ኣብዚኣ ጥሒነ፣ ሕጂ ከምዚኣ ገይረ ኣግጥም ኣቢለ፣ እዚኣ መኽደኒ ግጥም ኣቢለ ኣብዚኣ ክጥሕኖ እየ ብዘን ጁስ። ቁሩብ እያ ተድልያ፣ በቃ ተጣሒና ንሀለ። ሕጂ እታ ችክን ተጣሒና ንሀለትኩም ማይ ኮይና፣ እቲ ቀንዲ ዕላማ ከዓኒ ችክን ከም ዘይረአ ገይረ ቺክን ከዓ ጥቕሚ ክረክብ ስለ ዝደለኽዎ እየ ዝሰርሖ ዘለኹ። ሕጂ ከምዚኣ ጌርና ኣብዚኣ ንግምጥላ፣ እዚኣ ድስቲ ንግምጥላ ማለት እዩ። ቁሩብ ማይ ከዓ ከምዚኣ ጌርና ልቕልቕ ኣቢልና ከዓ ነእትዎ። ኩሉ ግዜ ኦትሜል ብዙሕ ማይ ጌርና ክንገብሮ ከለና እቲ ቀስ ኢሉ ይበስለልና ማለት እዩ። ሕጂ እቲኣ ኦትሜል ክነእትዋ ኢና። ሓንቲ ኩባያ ንህለን ነእትዋ ኢና። ከም ድሌትና እቲ ሓዊ ክውልዕ ሕጂ ሚድየም ክገብሮ እየ። ቀስ ኢሉ እንተበሰለ ከዓ ዝበለፀ ይኸውን ማለት እዩ፣ ተመራፂ ይኸውን። ሕጂ ከምዚኣ ጌርና ቀስ ኢሉ ክስሕብ እዩ፣ ክበስል እዩ። ሎው ኮይኑ ክበስል ከሎ ቀስ ኢሉ ዝበለፀ ይኸውን ማለት እዩ። ሕጂ እቲኣ ኦትሜል ምስ ተኣናያን ቀስ ክብል ከሎ ብጣዕሚ ፅቡቕ እዩ። ሕጂ ክነእትዎ ኢና። እቲ ዝቐራርክዎ ነገራት ከእትዎ እየ ማለት እዩ። እቲ ሕጂ ዝኣቱ ከእትዎ እየ። እቲ ደሓር ሬዲ ምስ ኮነ ዝኣቱ ከዓኒ ክጸንሕ እዩ ማለት እዩ። ሕጂ መጀመርያ በዚ ቺያ ክጅምር እየ። ቺያ ክልተ ማንካ ቺያ ገይረሉ ኣለኹ። ኣነ ዋላ ይጥቀመሉ እየ። ቺያ ብጣዕሚ እዩ ጽቡቕ። በይኑ ማይ ጌርካ ኣሊካ ንሓደ ሰዓት ኣጽኒሕካ ብጣዕሚ ብጣዕሚ ጽቡቕ እዩ ቺያ ማለት እዩ። ከምዚ ድርቀት ገለ መለ ከይህልወካ እውን ይጠቕመካ እዩ። እዚአን ከዓ ቁሩብ ኣበሱዳ ማለት እዩ ንህለዋ። እቲ ቀንዲ ዕላማ ናይዚ ዝገብረሉ ዘለኹ ኩሉ ጽቡቕ እዩ፣ ንጥዕና ጽቡቕ እዩ። ምኽንያቱ ጽቡቕ እዩ። እዚ ስነመን ከዓ ክገብረሉ እየ፣ ስነመን ከዓ ክገብረሉ እየ። ግን እዚ ቀንዲ እዚ ስነመን ኣበሱዳ ገለ ዝገብረሉ ዘለኹ መታን እቲ ጨና ናይቲ ችክን ክጠፍእ መታን እዩ። ሕጂ እንድሕር ደኣ ናይ ብሓቂ ናይ ብሓቂ እቲ ስጋ ገለ መለ ዝጸልኦ ኮይኑ እቲ ዝሓመመ ሰብ ከምዚ ጌርካ ኦትሜል እያ ኢልካ ኦትሜል ቺያ ጥራሕ እዩ ዘለዎ፣ ስነመን እዩ ዘለዎ እምበር ችክን የብሉን ኢልካ ተብልዖ ማለት እዩ። ሕጂ ኣነ ከምኡ ገይረ ብጣዕሚ ብጣዕሚ ዕውትቲ ኮይና ረኺበያ። ስለዚ ንስኹም ከዓ ትጥቀሙላ ማለት እዩ። ንዝሓመመኩም ሰብ፣ ዝኾነ ሰብ ማለት እዩ። እንድሕር ደኣ ፕሮቲን ክረክብ ደሊኹሞ ሓቢእኹም ከምዚኣ ጌርኩም ተብልዋ ማለት እዩ። ሕጂ በሲላ ኣላ፣ ኣጥፊአያ ኣለኹ። ሕጂ ኣብዚኣ ገምጢልና ከምቲ ዝደለናዮ ደኮሬሽን ግብር ኣቢልና ክንቅርባ ኢና ንዝሓመመ ሰብ ማለት እዩ። ወዲእና ኣለና። ንህለት ፍርቂ ባናና ቆሪፀ ኣዳልየያ ኣለኹ። ንህለት ኣብዚኣ ፍርቂ ባናና፣ እዚአን ብሉቤሪ ከዓ ቁሩብ፣ እዚኣ ጸባ ከዓ ንህለት። ሕጂ እቲኣ ኦትሜል ክነዳልዋ ኢና። ብጣዕሚ ብጣዕሚ ጽብቕቲ እያ። ንሕሙማት ጥራሕ ኣይኮነትን ትኸውን፣ ንጥዑያት እውን ትኸውን እያ። ከይንጸልኦ እቲ ችክን ተጣሒኑ ገለ ከይንጸልኦ እምበር ብጣዕሚ ወላ ንጥዑይ ሰብ ቁርሲ ከምዚ ጌርና ኣዳሊና ክንበልዕ ጽቡቕ እዩ ብጣዕሚ። እዚኣ ጌርና እቲ ሰብ ከዓ ሽውሃቱ ዕጹው ከይብል ከዓ እቲ ዝሓመመ ከዓኒ ብጣዕሚ ብጣዕሚ ገጅፍ ክንቅርበሉ የብልና። ምኽንያቱ ሽውሃቱ ዕጹው እዩ ዝብል ማለት እዩ። ከምዚኣ ጌርና ብላዕሊ እዚ እንታይ ሽሙ ባናና፣ ፍርቂ ባናና ንህለ፣ ፍርቂ ባናና ገይረሉ። እዚኣ ገይረ ፍርቂ ባናና ገይረ። እዚኣ ብሉቤሪ ከዓኒ እዚአን እዚኣ ጌርካ ሽውሃት ዘይዓጹ ማለት ጠቕሚ ከም ዝረክብ፣ ሽውሃቱ ከዓ ዕጹው ከም ዘየብሎ ጌርና እዚኣ ጌርና ቀሪብና። ሽዑ እዚኣ ጸባ ብላዕሊ ኣፍስስ የብለላ ማለት እዩ። እዚኣ ጌርና ጸባ ኣፍስስ ነብለላ። ሕጂ እቲያ ዘዳለናያ ንህለን ከምዚኣ ጌርና፣ ነቲ ሕሙም ከዓኒ ሽውሃቱ ከይዕጾ ብዙሕ ገጅፍ ጌርና እንተዘይቀረብና ዝበለጸ እዩ። ማንካና ከምዚኣ ጌርና፣ ከምዚኣ ጌርና ኣዳሊና ጆባእ ንብሎ ማለት እዩ። ጆባእ ከዓ ንዓኹም ተጠቐሙላ ኣብ ገዛኹም። ብጣዕሚ ብጣዕሚ ናይ ብሓቂ ውፅኢታዊት ኮይና ረኺበያ ማለት እዩ። ኣብ ኩሉ ነገር ማለት እዩ፣ ወላ ኣብ ለውጢ ናይቲ ሰብ ማለት ብጣዕሚ ዕውቲ ኮይና ዝረኸብኩዋ ማለት እዩ። ስለዚ ኩሉ ነገር ከዓ ንዓኹም ይጠቕመኩም ይኸውን፣ ይሕግዘኩም ይኸውን ኢለ እየ እቲ ናባኹም ዘዳልዎ ነገራት። በቲ ኣነ ዝሰርሖ ከዓ ሕጉሳት ክትኮኑ ከዓ ተስፋ ይገብር። ያ፣ ስለዚ እቲያ ሎሚ ናባኹም ዘቕረብኳ ከምዛ ዝረኣኹማ ንሃለትኩም ኦትሜል ብችክን ጥሒንካ ማለት እዩ። ንሕሙም ምሕጋዝ ትብል ማለት እዩ። ንዝሓመመ ሰብሲ ምሕጋዝ እያ ትብል። ስለዚ እቲ ሰብ እቲ ጨንኡ ገለ ከይፈልጦ ሓቢእኻ ፕሮቲን ምሃብ ማለት እዩ። ኣብ ሕማቕ ዘሎ ሰብ፣ ክሕይኽ ዘይክእል ሰብ ኣላማልም ኣቢልካ ብጥበብ ማለት እዩ። ብጥበብ ምኽንያት እንዳገበርካ ብየን መገዲ ክበልዕ። ሕጂ ኣነ እዚ ኦትሚል ገይረዮ ዘለኹ ኦትሚል ጥራሕ ስለ ዝጥቀም እቲ ኣነ ዝበፅሖ ሕሙም ማለት እዩ። ኦትሚል ጥራሕ ስለ ዝበልዕ ምስቲ ኦትሚል ከመይ ጌርካ ስጋ ሓዊስካ ጥቕሚ ይረክብ ኢለ ሓሲበ ሓሲበ ከምዚኣ ገይረ ዕውቲ ኮይና ማለት እዩ። እስኹም ከዓኒ ብዝተፈላለየ መልክዕ ክትገብርዎ ትኽእሉ ኢኹም። ምስ ዝተፈላለየ ምስቲ ሕሙም ዝወስዶ ነገራት ክትገብርዎ ትኽእሉ ኢኹም። ስለዚ ያ፣ እቲ ኣነ ሎማዓንቲ ምሳኹም ዘዳለኽዋ ከምታ ዝረኣኹማ ኮይኑ ኦትሚል ብችክን ንህለት ንዝተወፅዐ ሰብ። ዘረባ ከየብዝሓልኩም፣ ዝኾነ ትእርምዎ ነገራት እንድሕር ደኣ ሃልዩ ከዓኒ ኣብቲ ኮመንት ፀሓፉለይ። ሓደስቲ እትኾንኩም ከዓ ሳብስክራይብ ግበሩ፣ ላይክ፣ ኮመንት፣ ሸር ኣይትዘንግዑ። ንማማ ገባር ሳፖርት ግበርዋ። ይቕሬታ ዘረባ ኣብዚሐልኩም። ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ሓጎስን ንዓኹም። ቻው።